ሰላም ተኸታተልቲ ናታንኤል ኢንተርቴይንመንት፣ ከመይ ቀኒኹም? ንቻነልና ሳብስክራይብ ብምግባር ክሳብ መወዳእታ መደብና ምሳና ጽንሑ። ኣካይዳኣ ዝግምታ ዝተሓወሶ ምንባሩ፣ ምስቲ ጥዑም ንፋስ ተሰንዩ፣ ኣብ ጎና ኾይንካ ምስኣ ክትጓዓዝ ኢኻ ትመርጽ። ምስተን ድሙቓት ናይ ጎደና መብራህቲ ከኣ እሞ፣ ጽባቐኣ መሊሱ ደሚቑ ተራእየኒ። ክቐርባ ዶ? ምስኣ ዶ ክጓዓዝ? ይብለልኩም ብውሽጠይ። ምኽንያቱ፣ እታ ኣጋጣሚ ክትሓልፈኒ ኣይደለኹን። ደድሕሪኣ ስለ ዝነበርኩ፣ ስጉምቲ ወሲኸ ኣርከብክዋ። "ሰላም ሽኮሪና!" ኢለ ጽግዕ ምስ በልክዋ፣ እንዳነበዐት ኣብ ካልእ ሓሳብ ዝነበረት ጓል፣ ገጻ ምልስ ኣቢላ፣ ብሕንቕንቕ ዝበለ ልሳን፣ "ኣነስ ምስ መኖም እየ ክዕረቕ?" በለትኒ። ብጣዕሚ ሰንበድኩ። ከይተረድኣኒ ኸኣ፣ "ምስ መን ዲኺ ተባኢስኪ?" በልክዋ። "ምስ ኩሉ፣ ምስ መን ከ ዘይተባእስኩ? ግደፈኒ እስከ በጃኻ" ኢላ ቅድም ኣቢለትኒ ከደት። ኣነ ብኹነታታ ተገረምኩ። ለካ ሓሳብ ውሒጥዋ እያ ከባቢኣ ከይተዓዘበት ትጓዓዝ ነይራ። ኣብ ካልእ ዓለም ስለ ዝጸንሐት እምበር፣ ኩሉ ሰብ እንተስ ብጽባቐኣ እንተስ ብንብዓታ ተመሲጡ እዩ ዝጥምታ ነይሩ። ኣጸቢቓ ከይረሓቐትኒ ከርክባ ኢለ ሕጂ እውን ስጉምተይ ኣቀላጠፍኩ። "ስምዕኒ እንዶ፣ ነግራም ዲኺ?" በልክዋ። ንሳ ኸኣ ናይ ደስ ኣይበሎ ፍሽኽ በለትኒ። ካብቲ ዘላቶ ሓሳብ ከውጽኣ ኢለ ዘየለ ሃተፍተፍ ክብል ጀመርኩ። "ኣመና ኢኺ ጽብቕቲ" ጀመርኩላ። መልሲ ስለ ዘይሃበትኒ፣ "ብፍላይ ኣካይዳኺ፣ ዋው፣ ቅርጽኺ ከኣ እሞ ማራ እዩ ጸሊሉኒ። ንዓኺ ዝወሰደ መቸም ተዓዲሉ እዩ" እናበልኩ ዘረባይ ቀጸልኩ። ንሳ ግን ክትሰምዓኒ ድያ ዘይጸንሐት፣ ዋላ መልሲ እያ ክትህበኒ ዘይደለየት፣ ትም እያ መሪጻ። "ሃተፍተፍ ዶ ኣብዚሐ?" በልክዋ። ከይጸንሐት፣ "ማራ ከኣ እምበር" በለትኒ። ነዛ ሕፍረተይ ተቐቢለ ትም በልኩ። ብውሽጠይ ከኣ፣ "ኦ፣ እዛ ጓል ከባድ እያ፣ ትትረፈኒ ዶ እግረይ ክስሕብ?" በልኩ። ግን ኩነታታ ኣሰካፊ እዩ ነይሩ። ኣመና ዝተጎድአት እያ ትመስል። ላግጺ ገዲፈ ቁም ነገር ከዕልላ ፈተንኩ። "ክሳብ ሕጂ እኮ ስምና ኣይተላለናን ሓፍተይ፣ ናሆም ይበሃል" ኢለ ኢደይ ሰደድኩላ። ዓጺፋታ መሊሳ፣ "ባህግና ይበሃል" በለትኒ። "ዋው፣ ጥዕምቲ ስም ኣላትኪ ባህግና" ኢለ ኣብ ሓደ ቦታ ኮፍ ኢልና ክነዕልል ዓደምክዋ። ንሳ እውን ኣየሕፈረትንን። ኣብ ሓደ ቦታ ኮፍ ኢልና ዕላል ጀመርና። ንስማ ከቀባጥር ኢለ ባህገይ ኢለ ዕላል ምስ ጀመርኩ፣ ንሳ ግን፣ "በጃኻ ባህገይ ኣይትበለኒ፣ ኣነ ናይ ዝኾነ ባህጊ ኣይኮንኩን" በለትኒ። "ሶሪ፣ ኣነ ከም መጸውዒ እየ ሓሲበያ" ኢለ ኣርእስቲ ክቕይር ወሰንኩ። "እንታይ ኮይንኪ ኣለኺ?" በልክዋ። "ንስኻ መን ኢኻ እሞ ዝኾንክዎ ክነግረካ?" ኢላ ንብዓት ጸረር ኣበለት። "ሓቅኺ፣ ግን ጸገምካ ንሰባት እንተነጊርካ እዩ ዝፍኹሰልካ" ኢለ። "ዝኾንክዮ እንተትነግርኒ ግን ዓቕመይ ምሓገዝኩኺ" ኢለ መንኮባ ሓዝክዋ። ካልእ ከይበለት፣ "ባህገይ ክትመልሰለይ ትኽእል?" በለትኒ። "ባህግኺ እንታይ ድዩ?" በልክዋ። "ባህገይ ደኣ ባህጊ ስድራይ ምምላእ እዩ" ኢላ ድንን በለት። ፍሽኽ እንዳበልኩ ኸኣ፣ "ባህጊ ስድራኺ ደኣ ንስኺ ኢኺ እኮ ትፈልጥዮ። ናብኡ ንኽትበጽሒ ግን ዝሕግዘኪ እንተሃልዩ ድሉው እየ ክሕግዘኪ" በልክዋ። "የቐንየለይ" ኢላ ትም በለት። ኣብ መንጎና ስቕታ ሰፊኑ ነዊሕ ትም በልና። የዕልል እባ ባዕለይ ዘረባ ጀመርኩ። ሕጂ እውን ክኣምነካ ደልየ ኣለኹ፣ ግን እፈርሕ ኣለኹ ኢላ ናብ ሕቑፈይ ጽግዕ ኢላ ንብዓታ ኣፍሰሰት። እቲ ንፈለማ ግዜ ጓል ኣንስተይቲ ዘስተኣናግድ ዘሎ ሕቑፈይ ኣበይ እሞ ብፍቕሪ እንተዝኾነለይ በለ። ኣጆኺ ኢለ ኣእዳወይ ሰዲደ ሓቒፈ ክትኣምነኒ ከም ዘለዋ ነገርኩዋ። ጸጉራ እንዳደረዝኩ ኸኣ እንታይ እዩ እቲ ጸገም? ንገርኒ እንዶ። ንስኺ ኸኣ ቀሲንኪ ትሓድሪ ኢለ ሓተትኩዋ። ኣይመለሰትለይን። ድንን ኢለ እንተረኣኹዋስ ግዲ ኣብ ሕቑፈይ ውሕስነት ተሰሚዕዋ በጥ ኢላ ደቀሰት። ኣነ እውን ደስ ደኣ በለኒ፣ ተሃዊኽካ ከይትብሉኒ እምበር ካብ ልቢ ፈተውክዋ። ድሕሪ እዚ ግዜ እውን ስለ ዝኸደ ንኽትስእ ሓቢረ ገዛ ከብጽሓኪ ኢለ ሒዘያ ተበገስኩ። ትኽ ኢላ ድማ ናብ ገዛውተይ ስለ ዝኸደት ገዛኺ በየን ድዩ? በልክዋ። በዚ ኢላ ናብ ገዛይ ከይበጽሐት ዕጽፍ በለት። ኦ ጎረባብቲ ኢና ማለት እዩ። ይፈልጥ ኢላ ሓጺር መልሲ ሃበትኒ። ትፈልጠኒ እያ ማለት ድዩ? ኢለ ኣነ እውን ትም በልኩ። ኣብ ገዛኣ ምስ በጽሐት ምስኣ ክሓድር ሓተተትኒ። ብስንባደ እንታይ ትብሊ ኣለኺ? በልክዋ። ንሳ ኸኣ እወ ለይቲ ክፈርሕ እየ። ሎሚ ብዙሕ ክነብዕ ስለ ዝወዓልኩ በጃኻ ኣብ ጎነይ ሕደር በለትኒ። ኦ እዛ ጓል ሰባብ እያ፣ ጎነኳ ተምጽኣለይ ኢለ ከምዚ ሓዲር ነጊረ ተበገስኩ። ግን ሕማቕ ከይትሓስብ ከኣ ፈራሕኩ። ተመሊሰ በይንኺ ዲኺ ትነብሪ? ናይ ሕርቃን ሓተትክዋ። እወ መለሰትለይ። እሞ ንስኺ ምስ መሓዙትኪ ገለ ዘይትነብሪ ካብ በይንኺ? ኢለ ናይ ደስ ኣይበሎ ሕቶታት ሓተትክዋ። ንሱ ግደፎ፣ ተተሓድረኒ ዲኻ? ኢላ ደረቕ ሕቶ ሓተተትኒ። ሓቂ ሓሽ ኣነ እውን ሽግራ ክሰምዕ ስለ ዝደለኹ፣ በቲ በቲ እውን ደስ ስለ ዝበለትኒ፣ ኣብ ሓሳባ ተሰማሚዐ ናብ ቤታ ኣተኹ። ጽብብ ኢላ ንሓደ ሰብ ትኣክል ገዛ እያ ዘላታ። እቲ ኣብ መንደቕ ተጠቂዑ ዝነበረ ስእልታት እሞ ኸኣ ንኻልእ ነገር እዩ ዝዕድም። ቆራጽ መራጽ ክዳን ገይራ እያ ተሳኢላቶ። ክዳን የብላን ምባል ይሓይሽ። ብውሽጠይ ፈራሕኩ። ኣመንዝራ እያ ማለት ድዩ? በልኩ። ቅንጥብጥብ ከይብል እሞ ዘይሕማመይ ከየምጽእ ፈራሕኩ። እንታይ ደኣ ዝተገረምካ ትመስል? ኢላ ካብቲ ዝነበርክዎ ሓሳብ ኣገላገለትኒ። ኣነ እውን ብርቡሽ መንፈስ እንታይ ኮይነ እየ እሞ ክግረም? በልክዋ። እንድዒ በል ንዓ ደቅስ ኢላ ጽግዕ ኢላ ደቀሰት። ኣበይ? ሓተትክዋ። ኣብዚ ምሳይ ካልእ ዓራት ዝባ የለን። ኖርማል ኮይና ተዛረበትኒ። ንዓኺ ከይትስከፊ ኢለ ኣነ ከምኡ ምባለይ ፈራሕ ከይቆጽረኒ ኢለስ ምስ ስክፍታይ ናብቲ ዓራት ደየብኩ። ጽግዕ እንተኢላትኒ ዝኾነ ከይፍጠር እንዳፈራሕኩ ኣብ ጫፍ ደቀስኩ። እዋእ ከይትወድቕ እባ ቅርብ በል። እዋእ እዛ ጓል እንታይ ድያ ደልያትኒ? ኢለ ትም በልኩ። ናሆመይ ቅርብ እንዶ በል ኢላ ኣብ ማእከል ከም ዝድቅስ ገበረት። ሓንሳብ ድማ ተጠማሚትና ትም በልና። ምስታ ማራኺ መልክዓ ስክፍታይ ረሲዐ ከይስሕት ፈራሕኩ። ግን ኦ ኣምላኸይ ትዕግስትኻ ሃበኒ በልኩ። ንሳ እኳ ደኣ ኣብ ልዕለይ እምነት ሓደራ። ነዊሕ ከም ትፈልጠኒ ከም ሓዋ ሓሲባ የእዳወይ ሓፍ ኣቢላ ኣብ ሕቑፈይ ኣትያ ደቀሰት። እንታይ ዓይነት ፈተና እዩ ድማ በልኩ ብውሽጠይ። ኣብ ሕቑፈይ ኮይና ከይተናኽፈኒ እሞ ሕማቕ ከይፍጠር ኢለ ዝፈርሓላ ዝነበርኩ ጓል እንታይ እዋን ድቃስ ወሲድዋ ኣይፈልጥን፣ ሕጂ እውን ናይ ልባ ደቀሰት። ኣነ እውን ቁሩብ ሩፍታ ተሰሚዕኒ ሓቒፈያ ደቀስኩ። ልክዕ ከም ፍቑራት ድማ ተሓቋቒፍና መሬት ወግሓና። ንግሆ ግን ዝገበርናዮ ዘይብልና ክልቴና ሕፍረት ተሰምዓና። ጥዕምቲ ቁርሲ ሰሪሓ ልክዕ ከም በዓል ቤታ ኣኽቢራ ኣቑረሰትኒ። ድሕሪ ቁርሲ እውን ናብቲ ቡን ቀሪባ ቡን ክትገብር ተዳለወት። ብጣዕሚ ደስ በለኒ። ነብሰይ ድማ ከም ኣፍቃሪኣ ሓሰብክዋ። ናይ ብሓቂ ደስ ኢላትኒ። ንሓዋሩ ድማ ምስኣ ክኸውን ደለኹ። የቐንየለይ ከኣ በለትኒ። ንምንታይ ኢለ ሓተትክዋ። ምሳይ ስለ ዝሓደርካ። እህ፣ ኣነ እምበር የቐንየለይ፣ ወዲ ኢልኪ ከይተሰከፍኪ ምሳይ ስለ ዝደቀስኪ በልክዋ። ፍሽኽ በልና ክልቴና። ግን ክሓተኪ እንዶ፣ ምስ መን ኢኺ ተባኢስኪ ኢለ ሓተትክዋ። ምስ ኩሉ ሕጂ እውን ደገመትለይ። በጃኺ ኣይትሻቐልኒ፣ ኣሚንክኒ እንተኾይንኪ ንገርኒ በልክዋ። ንሳ እውን ምሉእ ብምሉእ ከም ዝኣመነትኒ ነጊራ፣ እቲ ኣብ ውሽጣ ኮይኑ ዘሳቕያ ዘሎ ምስታ ጥዕምቲ ቡና ቀስ ኢላ ነገረትኒ። ባህጊ ናይ ሎምኒ፣ ያኢ ሰብ ኮይነስ ባህጎም ከስምር ኢላ ጀመረት። ስደት ንዓይ ምሂሩኒ ዘይኮነስ ዝነበረኒ የጥፊኡለይ በለትኒ። ቀጺላ ድማ ዝረኣኽዎ እየ ዝኣምን፣ ጽባቐይ መዕሰዊ ኮይኑኒ። ኣብ ማስ ሜድያ ዝግበርን ዘይግበርን እናረኣኹ እታ ናይ ቀደም ባህግና ረሲዐያ። ባህለይን ክብረይን ገዲፈ ዘይኣነ መሲለ። ጽብቕቲ ኢኺ ንዝበለኒ ኣሚነ ጽባቐይን ክብረተይን ሸይጠ ብምባል ንብዓታ ኣፍሰሰት። ግን ዘረባኣ ኣየቋረጸትን። ባህጊ ስድራይ ረሲዐ፣ ንኽብራ ትጣበቕ እብድቲ ኮይንኪ ቁጽዓ ተፍርዪ፣ ንነብስኺ ከቢርኪ ከባቢኺ ኣኽብሪ፣ ሰብ ኮይንኪ ሰብ ህነጺ ዝብል ባህጊ ስድራይ ኮንቱ ኮይኑ ተሪፉ። ይትረፍ ብሉጽ ሰብ ክሃንጽ ነብሳ ዘይትክእል ኮንቶ መንቶ ኮይነ በለትኒ። ኣጆኺ፣ ሰብ ጌግኡ እንተኣሚኑ ዳርጋ ዘይተጋገየ ኢለ ከደዓዕሳ ፈተንኩ። ሓቃ እያ፣ ንብዙሓት ስደት ክምህረና እንከሎ፣ ንብዙሓት ከኣ ምስልና የሕዲግና እዩ። ባህግና ከኣ ካብኦም ሓንቲ እያ። ሕጂ ግን ክዕረቕ ደልየ በለትኒ። ምስ ፈጣርን ሕልናይን ምስ ስድራይን ፈተውተይን ክዕረቕ ደልየ። ሰብ ኮይነ ነብሰይ ክመርሕ መሪጸ። ግን ምስ መን ቀዲመ ክዕረቕ ኢላ ሓተተትኒ። ኣነ ኸኣ ምስ ፈጣሪ፣ ድሕሪኡ ምስ ነብስኺ፣ ካልእ ኩሉ ጽቡቕኪ ስለ ዝደሊ ተባኢስኪ ነይሩ። መጀመርታ ግን ምስ ፈጣሪ ተዓረቒ። ድሕሪኡ ኩሉ ፈተውትኺ ክስዕበኪ እዩ፣ ጽቡቕኪ የሐጒስዎም ክምለሱኺ እዮም በልክዋ። እሞ ናብ ክብረይ ክምለስሲ እንታይ ክገብር ኣለኒ ኢላ ሓተተትኒ። ርእሰ ተኣማንነት ይሃልኺ። ንስኺ ንዝነበረኪ ሕሉፍ ሃንጺኺ፣ ሰብ ዋላ ብሕሉፍ እንተወቐሰኪ ከም ዘይሰማዕኪ ምሕላፍ፣ ነቲ ዝነበረ ክትርስዕዮ እንተደሊኺ ግድን እዩ ክትንከፍ። ንኹሉ ክኢልኪ ኸኣ እታ ናይ ቀደም ባህግና ኩኒ ኢለ ዘለኒ መልሲ ሃብክዋ። ሓቅኻ ኣለኻ። ካብ ሕጂ ጀሚረ ድማ ባህጊ ፈጣርን ባህገይን ባህጊ ፈተውተይን ክነብሮ እየ ኢላ ዕላላ ምስ ቡና ዛዘመት። ኣነ ብግሉጽነታ መሊሰ ፈተኽዋ። እሞ ናተይ ባህጊኸ ኢለ ድቦላ ሕቶ ሓተትክዋ። ድንን ኢላ ኩሉ ግዜ ባህግኻ እየ፣ ንስኻ ድማ መሳጉምተይ በለትኒ። ልበይ ተረግረግ እናበለኒ መሳጉምተይ? መሳጉምተይ ትብል ቃል ካብ ቀደም ይፈልጣ እየ። ስብድ ኢለ ሓተትክዋ። ነገራት ድንግርግር ስለ ዝበለኒ ድማ ባህገይ በልክዋ። እወ ባህጊ ቀደምካ ኢላ ወረቐት ኣብ ኢደይ ኣትሒዛ ካብ ገዛ ኣውጸትኒ። ነቲ ገዛ ድማ ኣነ ንኸይኣቱ ዓጸወቶ። ኣፍ ደገ ኮይነ ድማ ነታ ወረቐት ኣንበብክዋ። ባህግናየ፣ እታ ናይ ቀደም ባህግኻ፣ እታ ንዓመታት ዝተኸናኸንካያ ተኽልኻ፣ ግን ከኣ ከይፈረየት ዝሓረረት። ናሆም፣ ከም ናይ ኩሉ ሰብ ባህጊ ክኸውን ኣይከኣልኩን፣ ኣይትሓዘለይ። ባህግኻ ክኸውን ኣይከኣልኩን፣ በለትኒ። እታ ብህጻንነታ ናተይ ክትከውን ዝመረጽክዋ ጓል፣ ድሮ ጎቢዛስ ብኽብራ ክትጣላዕ ጀሚራ። ብዕድመ ዝዓበያ ጓል ገዛውተይ ንእሽተይ ሓፍተይ ንመጻኢ ዝምነያ ዝነበርኩ እያ። ኣብቲ ትጉብዘሉ ዝነበረት እዋናት ባህገይ ክብላ እንከለኹ መሳጉምተይ እያ ትብለኒ ነይራ። ለካ ስለ ዝዘከረትኒ እያ ሩፍታ ተሰሚዕዋ። ኣነ ግን ከምዚ ክትከውን እኳ እንተዘይሓሰብኩ፣ ሕጂ እውን እታ ባህጊ ቀደመይ ንናይ ዘለኣለም ባህገይ ክትከውን ደለኹ። ናብቲ ማዕጾ ቅርብ ኢለ ድማ፣ ባህገይ፣ ንስኺ ናይ ዘለኣለም ንግስተይ ኢኺ። ሓዚንኪ ኮነ ከፊኡኪ ክትነብሪ ኣይደልን እየ። ክፈትኒ እሞ ንዘለኣለም ኣብ ልብኺ ክነብር በልክዋ። ንሳ ኸኣ ሕንቕንቕ እንዳበለት፣ ምሳኻ ዋላ ኣብ ብርሃን ዋላ ኣብ ጸላም የዒንተይ ዓሚተ እንተኸድኩ፣ ፍቕርኻ ናብ ብርሃን ይመርሓኒ እዩ። ኩሉ ግዜ ንኽተእምነኒ ዘይኮነስ፣ ናይ ብሓቂ ከም ተፍቅረኒ ይፈልጥ እየ። ግን ኣብ ናይ ሓሶት ምንባር ለሚደ፣ ሓቂ ክኸብደኒ እዩ። እንዳፈለጥኩ ክጎድኣካ ኣይደልን እየ፣ ኢላ ጸጥ በለት። ስቕ ምባላ ስለ ዘሰከፈኒ፣ ናብቲ ገዛ መእተዊ ሃሰው በልኩ። ኣጋጣሚ ግን ፍኒስትራ ክፉት ስለ ዝነበረ፣ ተጣቢበስ ደየብኩ ደኣ። ድምጸይ ስለ ዝጠፍኣ ንሳ እውን ተስፋ ቆሪጻ፣ እዚ ሰሚዑ ደኣ እንታይ ኢሉ ደው ክብል? ኢላ ግዲ ነብሳ ክትጎድኣሉ ሒዛቶ ዝነበረት ካራ ዝኸድኩ መሲልዋስ ተስፋ ቆሪጻ ናብ ኣካላታ ኣቕረበቶ። ባህገይ! ባህገይ! ኢለ ድማ ከተቋርጾ ሓበርክዋ። ኣብ ጥቓኣ ቅርብ ኢለ ሕቑፍ ኣበልክዋ። ጸገመይ ሰሚዕካ ገዲፍካኒ ትኸይድ ኔርካ፣ ንዘለኣለም ኣይምረኸብካንን ኢላ በኸየት። ኣይገድፈክን እየ፣ ኣነን ንስኽን ንዘለኣለም ብሓንሳብ ኢና በልክዋ። እቲ ዝወደቐ ዘይኮነስ፣ እቲ ዘይትስእ እዩ ወዲቑ ዘሎ። እቲ ዝተጋገየ ዘይኮነስ፣ እቲ ዘይእረም እዩ ተጋግዩ ዘሎ። ንስኺ ግን ጌጋኺ ተረዲእክስ ክትትንስኢ ኢኺ ትጽዕሪ ዘለኺ። ስለዚ ነዛ ንእሽተይ ሓፍ ከብለኪ ኢደይ እንተሰደድኩልኪ ጽቡቕ ይስምዓኒ እምበር፣ ብዘለኽዮ ንኽትቅጽሊ ኣይገድፈክን። ወሸለ ብልዕለይ እምነት የሕዲርኪ፣ ሰብ ከም ዝኾንኩ ኣሚንኪ ሓገዘይ ደሊኽስ ክነጽገኪ ኢልኪ ሓሲብኪ? እኳ ደኣ ክሳብ መፈጸምታ ህይወተይ የሳጉመኪ። ባህጊ ልበይ ኢለ ኢደይ ሰዲደ ሓፍ ኣቢለ ሓቖፍክዋ። እታ ትማሊ ገፊዓትካ ዝኸደት ሎሚ ክትደልየካ እንከላ ካባኻ ዝሓይሽ ስኢና ዘይኮነት ትምለሰካ። ልዕሊ ማንም ምሳኻ ክትከውን እንከላ ሩፍታን ውሕስነትን ስለ ዝስምዓ እዩ። ንስኻ ኸኣ ንምፍራድ ኣይትጉየ። ፈለማ ባዶነታ ዝስምዓ ዘሎ መልኣላ፣ ድሕሪኡ ዓጸፌታ ክትህበካ እያ። ስለዚ ሰባት ሓገዝካ ኣብ ዝደልዩሉ እዋን ኢድካ ምስዳድ ኣይተቋርጽ። መን ይፈልጥ፣ በቲ ንስኻ ዝሓገዝካዮ ካብ ውድቀቱ ይትንስእ ይኸውን። ጽቡቕ ምግባር ሓሊፉ ዝጸንሓካ ክሳብ ዝኾነ፣ ንስኻ ብዝኸድካዮ ተዘካሪ ኩን። ሰባት ብጽቡቕ ስምካ ከልዕልዎ እንተደሊኻ፣ ብልብኻ ምርኣይ ኣዘውትር። ከመይ ጸኒሕኩም ተኸታተልቲ ናታኔም ኢንተርቴይመንት? ምሳኹም ዝጸናሕኩ ፊዮሪ እየ። ካልእ ግዜ ብኻልእ መደብ ክሳብ ንራኸብ፣ ሰላም።